نحنا بعد مويا زمكرن زحاشن الدقاقسا طنسات الديتات أب أوان تنسي قدم حزي كم زلمدكين كم زدلخين اندا تغلابطك كدقسي زمكر ايكونن بسرون أب سونتك بزهلو أكلاو معبالتات نسخ كم زمرصكي نخدقسي أتقام إي زخون أب كبدخ نزول عشلون انتخونه نحدقا كقلع يخل أوا أوان تنسي بزدلخين أدقاقسا أنفت انتدقسي مجد كاب زخلو أخ مغنياتات نمتقاس زاكل أب أوان تنسي ناي كبدي متن موساخ قرطمات وي كان زحقم ጨጎራ حسرت مستنفاس سنه دقاسن نزيوم زعمسلو ካልኦት مستنس ተታحيزم ዝመጹ ጸጋማትን ስለዝህሉ እዩ እዞም ኣብ ላዕሊ ዝጠቀስኩዎም ኣብ መብዛሕትአን ኣዴታት ዝረአዩ ጥንሲ ምኽንያት ብምግባር ዝመዕብሉ ጸጋማትና ልሙድ ኣደቃቅሳ ንኸይሰርሕ ይገብርዎ እዮም ስለዚ በዞም ምኽንያታት እዚኦም ዝለመድኩ ኣደቃቅሳ ጥንስቲ እንትኾኒ ኣይምከርን ነቲ ህፃን እውን ጽቡቕ ኣይኮነን نعاق ዝኸውን ናይ ኣደቃቅሳ ሜላ ከም ዝስዕብ ቀሪብ ኣሎ ተመረጽቲ ናይ ጥንስቲ ኣደቃቅሳ ሜላ ኣብ እዋን ጥንሲ ዝሓሸን ብሰብ ሞያ ጥዕና ዝምከርን ሜላ ኣደቃቅሳ ብጎድኒ ምድቃስ እዩ ዝያዳ ዝምከር ድማ ብጸጋማይ ጎድኒ ምድቃስ እዩ ምኽንያቱ ብጸጋማይ ወገን ምድቃስ ብዕትብቲ ገይሩ ናብ ህፃን ዝበጽሕ ናይ ደምን ኣልማዓትን ንጥረ ነገራትን መጠን ይውስኽ ዝሓሸ ውጽኢት ንምርካብ እግርኽን ብርክኽን ብምዕጻፍ ኣብ መንጎ እግርኽ ትርኣስ ክትገብራ ኣለኪ እዚ ኣብ ሕቖ ዝፍጠር ጽዕንቶን ጭንቀትን ንምቕናስ ይኽእለኪ ብሕቖኺ ተወሳኺ ትርኣስ እንተዳ ተጠቒምኪ ብጣዕሚ ጽቡቕ ይገብሮ ምኽንያቱ ብዘይውኔኺ ናብ ዘይድለ ኣንፈት ንኸይትኸዲ ይከላኸለልኪ ኢሉ እውን ኣብ ሕቖ ዝህሉ ጽዕንቶ ይቕንሰልኪ ትርኣስ ብኸብዘኸ ተጠቒምኪ ዋላ ንእሽተይ ይኹን ካብ ሕቖ ንዝመጽእ ቃንዛ ኣብ ምቕናስ ይሕግዘኪ ለይቲ ለይቲ ጨጎራ እንተዳ ዘጋጥመኪ ኮይኑ ትርኣስ ብምጥቃምን ቅንዕ ብምባልን ንምድቃስ ፈትኒ ኣብ ከባቢ መወዳእታ ናይ ጥንሳ ወርሓት ናይ ምስትንፋስ ጸገም ከጋጥመኪ ይኽእል بترأس ترجفكي بودن كدقس ድማ ይግባእ ኣቀዲመ ከም ዝገለጽኩ እንተ ደኣ ብጸጋማይ ጎድኒ ክትርኣስ ብምግባር እንደቂስኪ ኣዝዩ ዝተመረጸ ሜላ ኣደቃቅሳ እዩ እንተኾነ ግን ሙሉእ ለይቱ ብሓንቲ ወገን ጥራሕ ምድቃስ ስለዘይከኣል ብጸጋምን ብየማንን እንዳበልኪ ጽቡቕ ድቃስ ክድቅሲ ትኽእል ኢኺ ምስ ብራይት ዌቭ ኢኹም ነይርኩም እዚ ቪድዮ እንተ ደኣ ፈቲኹሞ ላይክ ይጠቅም ኢልኩም እንተሓሲብኩሞ ሼር ዝለቀ ቪድዮ ብትኩስ ንምርካብ ድማ ሳብስክራይብ ብምግባር ቤተሰብ ኩኑ ብኻልእ ቪድዮ ክሳብ ንራኸብ ሰሰናዩ